كاب استوديو زينا إير تي في سلامتنا تقبلوا ظهوركم تعزفنا هم يتمسيو ساعات شعات آخرون لما عسر تخلت مسكرم سجالوا زينا تاتوشن وزان حيزلكم قريبا زلخو أديب عبدين مكتالكم بخبرنا عدم كفلما أرسل زينا أمنو زوات السنة لما كاب سمد بس في حاد أستا 95 ميتاويت كم تحرسة تحبيرو أبزوبا دوبو باب هاجرا مرمرار لغنت من زمزقو تمهارو شلمات دندن تعديلو أبزوبا ماكل أبكرمتاو عرفت استخايدة وفر تمهارو المعت تقمقيمو أب زيناتات وصاء سراويت روسيان بيلاروسن سفيحنا اير مريتن بحرن حبرا وتدروي لمد جميراهم جرمن قطر نطف سراويتها حساب كسشن عسران شعاتن بالعلمية شح كتعبيو مدب كم زلوا أبليتا أب ديمقراطية ريبابليك كونغو حدش ملكت إيبولا بلوع النهري لا بعمل جلو تحبيره زرزر زينا أمنو زوات السنيك لما عقاب سمد بس في حات عستات عن 500 ميتاويت كم تحرسه مياوين حرشا قليتهم وكيل رينا الدنيا قبر مريم زدالو تبتاب مكائل حدقو قوربايو أب عصرتو حد من محدارات كبابين وزوبات السنة بكرامات كابز لمعلعل عصرتو شوعات الشنشد شيء 250 هكتار اتاساتيس عن 500 ميتاويت هابز تمدبو لجيزي كم تحرسه حلفيت بيت صحفة حرشات نوزوبا من سيلم لمزراي حبيرا زناب دونجي كوانتا جمراب زجيزي زجن صبو يغطل كم زلو بمقلاط بموهاد ناي منغستن ولكن تراكترات كابز تحرس مريت زسافح مشلا بمطونو دما بولتوغن صوفن كم تزرب بمقلاص سمسم كاب ناي زحالف عامت عبيد كم زرعي قليصا حرشا اب كبابينا خلو خلنا كاب موداتا سنه جميريو كزرع زقبو نايلو معمت كن اب ورشوعات مخا موداتو اسل جمرنا تزناب دحيريو تزريو خنبل نخلينا مبزحتوس أور شمونتيو تزبزح شفنا تشفينو أبزح جيك زيجن كنريو خلناتي في الرياض ويكات حرشة أبصبق كناتاتي زلو بمثل تتقامنت أب كلتشن عصوتو شوعة استوهابا أستات عصوتو كلتشن 640 شموتين هكتار كم زلو زتغسط من سي لملم نساعات 275 نقفة قلقلت محرز زهبا ناي منقسي تراكترات نحرصو توصي تان سلازغنا أمتاي قطرن نصف حاز حرس مريت أب قمت زأتو كخون عزخاخرة نساس عيبا مجراف أب منكاي صحياي مكل خال بالعتن معباي اتو تاونت بمتقاس حرصوت أفلطون بمبراخ بسفح كزوترو تلابيع حرشا خنبل كلنا كل جزية بخوف كازمت يكونن دخما لو تعلامة اندحر حيزنا يا كل جزية حرشا اندحرينا كم جمرتينا خندكم زلنا مالت قد ما كنت مدلاو ناي حرشا مالتي سدما حدا كابو كابتي معقاب ماين حمدن ناي جرف يكون نقلن باقو اندحر تدالينالو اذا حدا كابتي عبا ابركتو زلو نفريا منه معباي سلازخونه أقدمنا قد ممدلاو ناي حرشا كنقبر كم زلنا قصيلناون تزسعب محدرا ناي تا حرشانا أمس هايديو غوسياديو محلاوديو مالت بتخطاتلي نتزلنا علامس كنحزو خمزلنا دلاوبو مالت أب موداتا دما حرسوت سكرهم بيقبو ككتاتولون ككناخونون كمون بحرياويان تتصاباتي أب زرايلو بزغلت فربيت صحفة حرشا كحبرو عزخاخرة وي بالعتا بنو زبانا كنريو خلناكو زقاننت زيكونا بفلاي أب كرمتاو حرشا قننتي أخبلهم زدلي تي زرع حمام ويبالع أبتقرات كجمر كله بقطتها العلوم مالت كابتيس قال خابو ميحمام تيوم نكي إلى عريم إذن زناقات إمنا الليلهم بأقو كفو سوا خمزلهم
ኣብ ዞባ ደቡብ ኣብ ሃገራዊ ምርመራ ካልኣይ ደረጃ ማትሪክ 3 ልዕልዩነት ብንዘመዝገቡ 285 ተምሃሮ ብ10 መስከረም ኣብ ደቀ ምሓረ ዝተኻየደ ስነ ስርዓት ሽልማት ደንደን ተዓዲሉ እቶም ካብ ንኡስ ዞባታት ደቀ ምሓረ ሰገነይቲ ዓዲ ቀይሕ ማይ ዓይኒ ሰንዓፈን ፀሮናን ዝመፁ ተምሃሮ እቲ ሽልማት ንዘካየድዎ ፃዕርን ዝረኸቦ ውፅኢትን ኣፍልጦ ዝህብ ጥራይ ዘይኮነ ኣብ ናይ ኮሌጅ ትምህርቶም ደራኸተራ ከም ዘለዎ ሓቢሮም ሓላፍ ጨንፈር ትምህርቲ ዞባ ደቡብ መምህር ህትዝ ገኺዳንን ሓላፍ ሃማማት ዞባ ደቡብ ኣቶ ግርማይ ግብሩን ብወገኖም ሽልማት ደንደን ኣካል ናይቲ መንግስትን ትምህርቲ ዝህቦ ቆላሕታን ዝገብሮ ምትብባዕን ምዃኑ ብምጥቃስ ተሸለምቲ መጻኢ ናይ ትምህርቲ ጉዕዞኦም ፃዕርታቶም ብምሕያል ንዘምሃሮም ህዝብን መንግስትን ብተወፋይነት ከገልግሉ ትፅቢት ከም ዝግበረሎም ኣገንዚቦም ወለዲ ብዝሃቦ ርእይቶ ተዓወት ውፅኢት ውህድ ፃዕሪ ተምሃሮ መምህራንን ወለድን ከም ዝኾነ ብምሕባር ተምሃሮን ንምትብባዕ ብዝተፈላለዩ ደረጃታት ዝውሰድ ተበግሶ ኣገዳስነቱ ልዑል ምዃኑ ኣረድዮም ሎማ ዓመት ብደረጃ ዞባ ደቡብ ዝበዝሑ ተምሃሮ ንሽልማት ዘብቅዓ ቀዳሞት 3 ኣብያተ ትምህርቲ ቤት ትምህርቲ ባንሓርነት ደቀ ምሓረ ቤት ትምህርቲ ሓበን መንደፈራ ከምኡውን ቤት ትምህርቲ ደቀ ምሓረ ምዃነን ኣብቲ ኣጋጣሚ ተገሊጹ ኣብ ዞባ ማእከል ንኣስታት ወርሕን ሰሙንን ዝተኻየደ ወፍሪ ተምሃሮ ልምዓት ዝሓለፈ ቀዳም ኣብ ዝተኻየደ ኣኼባ ተገምጊሙ ወኪል ኤሪና ዮናታን ዕብየን ዘዳለዎ ፀብጻብ ጴጥሮስ መንግስት ከቕርቦ እዩ ኣብ ዞባ ማእከል ካብ 7 ሓምለ ክሳብ 17 ነሓሰ 2025 ዝተኻየደ ወፍሪ ተምሃሮ ንልምዓት ዝምልከቶም ኣካላት ሚኒስትርታት ትምህርትን ሕርሻን ኣብ ዝተረኽብሉ ብ10 መስከረም ተገምጊሙ ኣብ ጨንፈር ትምህርቲ ሓላፊ ወፍሪ ተምሃሮ ንልምዓት ኣቶ ኤፍሬም ተኽሎ ኣብ ዘቕረቦ ፀብጻብ ኣብቲ ወፍሪ 7401 ተምሃሮ ናይ 22 ኣብያተ ትምህርቲ ክሳተፉ መደብ እኳ እንተነበረ 5.3 ሚታዊት ብዝተፈላለየ ምኽንያት ከም ዘይወፈሩ ብሪሁ ካብቶም ዝተሳተፉ ተምሃሮ 55 ሚታዊት ካብ ኣስመራ 35 ሚታዊት ድማ ካብ ንኡስ ዞባታት በሪኽ ጋላ ነፍሕን ሰረጃቓን ምዃኖም ዝጠቐሰ ኣቶ ኤፍሬም ኣብ 51 ነቑጣታት ተዘርጊሖም 95 ሚታዊት ኣብ ምዕቃብ ማይን ሓመድን 5 ሚታዊት ድማ ኣብ ካልእ ንጥፈታት ዘተኮረ ስራሕ ከም ዝዓመሙ ኣነፂሮም በቲ ወፍሪ ልዕሊ 450,000 ሜትሮ ሓድሽ ቅነታዊ ዛላ ክስራሕ እንከሎ ልዕሊ 42,000 ሜትሮ ከም ተጸገነ 277,000 ንፈልሲ ዝኸውን ጎዳጉዲ ከም ተኳዓተ 260,000 ፈልስታት ከም ተተኽለ ከምኡውን ልዕሊ 60,000 ኣትክልቲ ከም ተኸስኮሰ ሓለፍቲ ንኡስ ኣብያተ ጽሕፈት ትምህርትን ሕርሻን ኣብ ዞባታት ገሊፆም ተሳተፍቲ ኣብ ዝቐረበ ኣሃዛዊ ፀብጻብ ድሕር ዘካየድዎ ዘተ ዓድታትን ምምሕዳራትን ሓላፍነት ሓለዋን ምክትታልን ዝተተኽለ ፈልስታት ኮስዳ ዝፍወስ መሬት ካብ ከተማ ራሕቂ ስለ ዘለዎ ኣቕርቦት ኣገልግሎት መጓዓዝያ ንወፋሮ ብዕቱብ ክጥመት ኣብ መንጎ ጨናፍር ትምህርትን ሕርሻን ዘሎ ናይ ስራሕ ዝምድና ክሕይል ከምኡውን ፀገማት ተለልዮም ብኣጋ መፍትሒ ክናደየሎም ተላብዮም ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል ተዓሚሙ ዘሎ ስራሕ ኣዓጋብ እኳ እንተኾነ ንዝበረኸ ውፅኢት ብውህደት ክስራሕ ኣዘኻኺሩ ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮነሌል ገብረሃንስ ወልደ ገርጊስ ኣብ ዘመሓላለፎ መልእኽቲ ብተምሃሮን ኣለይቶምን ኣድማዕ ዕዮ ከም ተሰላሰለ ብምሕባር ዋሕዲ ሰብ ሞያ ጥዕና ግቡእ ቆላሕታ ክወሃቦ ኣብ ድሕነት ትራፊክ ዝተዋፈሩ ተምሃሮ ዝዓመሞ ስራሕ ብዝምልከቶም ኣካላት ክግምገም ኣተሓሳሲቡ ቤት ጽሕፈት ህግደፍ ዞባ ደቡብ ብቕዓት ውድባውን ፖለቲካዊ ንጥፈታት ንምምሕያሽ ዝዓለመ ስልጠና ካብ 6 ክሳብ 9 መስከረም ኣብ ከተማ መንደፈራ ወዲቡ እቲ ካብ 12 ንኡስ ዞባታት ዝተዋፅኡ ኣባላት ህግደፍን ሃማማትን ተሳትፎ ስልጠና ኣብ መምርሒታትን ኣገባባትን ፋይናንሳዊ ኣሰራርሓ ምውዳብን ምቁፅፃርን ሰነዳት ከምኡውን ኣብ መስርሕ ትግባር ዕማማት ፖለቲካውን ውድባውን ንጥፈታት ዘተኮረ እዩ ነይሩ ሓላፊ ውድባዊ ጉዳያት ህግደፍ ዞባ ደቡብ ኣቶ ሳልሕ ዑስማን ኣብ ዝሃቦ ሓበሬታ ዕላምኡ ብቕዓት ኣባላት ኣብሪካ ንጥፈታት ግንባር ንምሕያል ናይ ኣሰራርሓ ለውጢ ንምትእታውን ውፅኢታዊ ስራሕ ንምዕማምን ምዃኑ ሓቢሮም ተሳተፍቲ ብወገኖም እቲ ትምህርቲ ኩሉ ኣባል ሓበራዊ ናይ ስራሕ ርድኢት ንክህልዎ ዝሕግዝ ኣብ ርእሲ ምዃኑ ኣብ ፅፈትን ኣሳለጦን ናይ ዘካየድዎ ዕማማት ኣስተዋፅኦ ከም ዝህልዎ ሓቢሮም ኣብ መወዳእታ ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ኣብ ዘስማዕቶ ቃል ስነ ፍልጠታዊ መለክዒታት ተኸቲልካ ተካየዶ መደባት ኣድማዕ ውፅኢት ከም ዝርከቦ ብምጥቃስ ሰልጠንቲ ቀሲሞምን ዘሎ ፍልጠት ኣብ ቦታ ስራሕ ብግብሪ ከማዕብልዎን ከስፍሕዎን ተላብያ ዜና መስዋእቲ ኣብ ወንበር ሃገራዊ ማሕበር ዓይኑ ስራን ኤርትራ ገዲም ተጋዳላይ ዳዊት ፍሳሐ ኣዲግ ወዲ ፖሊስ ብ10 መስከረም ኣብ መበል 72 ዓመት ዕድሚኡ ብሕማም ተሰዊዩ ኣብ ወርሒ ጥሪ 1972 ናብ መሳርሒ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዳዊት ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊት ኣብ ክፍሊ መስዋእቲ ደቂ ኣራዊት ከም ፈዳይን ኣብ ህዝባዊ ምሕዳር ሓራ ከተማታት ከምኡውን ኣብ ክፍሊ ማሕበራዊ ጉዳይ ብዝተፈላለየ ፅፍሕታት ሓላፍነት ድሕሪ ናፅነት ካብ 1994 ክሳብ ጥሪ 2005 ኣባል ፈጻሚት ሽማግለ ማሕበር ስንኩላን ተጋዳላይ
ተጋደልቲ ኤርትራ ካብ 2005 ክሳብ 2019 ኣባል ማእከላይ ባይቶ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ ክሳብ ዕለት መስዋዕቱ ድማ ኣቦ ወንበር ሃገራዊ ማሕበር ዓይኑ ስራን ኤርትራ ኮይኑ ንህዝቡን ሃገሩም ተወፋይነት ዘገልገለ ሓርበኛ እዩ ሱ ገዲም ተጋዳላይ ዳዊት ፍሳሐ በዓል ሓዳርን ኣቦ 5 ውሉዳትን እዮም ስነ ስርዓት ቀብሩ ድማ ሎሚ 12 መስከረም ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ዕዮን ማሕበራዊ ድሕነትን መስዋዕቲ ገዲም ተጋዳላይ ዳዊት ፍሳሐ ስስሙዕ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይብል ዝኸርኩም ተዓዘብቲ ስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም ዜና ወጻኢ ሰራዊት ሩስያን ቤላሩስን ሎሚ 12 መስከረም ሰፊሕ ናይ ኣየር መሬትን ባሕርን ሓበራዊ ወታደራዊ ልምድ ጀሚረን ኣብዚ 4 መዓልታት ዝቕጽል ምስ ፖላንድ ኣብ ዘዳዊ መሬት ቤላሩስ ዝካየድ ዘሎ ልምድ ብውሕዱ 13000 ሰራዊት ድራዓት መካይን ታንክታት ነፈርቲ ውግእ ሄሊኮፕተራት መራኽቢ ውግእ ሚሳይላትን ካልእ ብርክት ዝበለ ዝተራቐ ኣፅዋር ይሳተፍ ከም ዘሎ ሚኒስትሪ ምክልኻል ሩስያ ሓቢሮም ዕላማ ናይ ዝልምድ ዓቕሚ ሰራዊት ሩስያን ቤላሩስን ምድንፋዕን ክመፅን ዝኽእል ስግኣት ንምካትን ዘሎ ድልውነትን ምውሃድን ምርግጋፅ ምዃኑ ሰመዚ ምክልኻል ክልቲአን ሃገራት ገሊፆም እዚ ሓበራዊ ወታደራዊ ልምድ ንፀጥታ ስግኣት ምዃኑ ትጠቅስ ፖላንድ ኣብ ዝሓለፈ መዓልታት ምስ ቤላሩስ ንዘራኸባ ዶባት ክትዓፅውን ሓለዋ ዶባታ ክትሕይሉን ከም ዝወሰነ ዝፍለጥ እዮም ይኹን እምበር እቲ ልምድ ወታደራዊ ዝምድናን ካብ ምድንፋዕ ሓሊፉ ንኻልኦት ሃገራት በኣሉታ ከም ዘይፀሉ ኣፈኛ መንግስቲ ሩስያ ዲሜትሪ ፔስኮቭ ብ11 መስከረም ኣብ ዘውፅኦ መግለፂ ፍሊጦም ሩስያ ከም ኣካል ናይቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ዞባ ምብራቕ ኤውሮጳ ዝኽተሎ ተፃባኢ ፖሊስታት ንምብዳህ ትወስዶ ዘላ ስጉምታት ኣብ ቤላሩስ ኒክሌሳዊ ኣፅዋር ከም ዘዋደደት ዝዝከር እዩ ሩስያን ቤላሩስን ወታደራውን ፀጥታውን ዝምድናን ምድንፋዕ ብዕቱብ ክሰርሓ ምፅንሐን ይግለጽ ጀርመን ንቁፅሪ ንጡፍ ሰራዊታ ክሳብ 2029 ብልዕሊ 100,000 ከተዕብዮ መደብ ከም ዘለዋ ኣፍሊጣ እዚ ወሰኺ እዚ ኣብዚ እዋን ዝኣስታት 60,000 ንዘሎ ቁፅሪ ንጡፍ ሰራዊት ጀርመን ብልዕሊ ዕፅፊ ክብ ዘብል ከም ዝኾነ እዩ ዝግለጽ ዘሎ እቲ ውጥን ወታደራዊ ዓቕሚ ሃገሩ ክብ ንምባልን ጠለባት ኔቶን ንምልኣን ምዃኑ ኣዛዚ ሰራዊት ጀርመን ኣልፎንስ ማይስ ሓቢሩ ጀርመን ክሳብ 2035 ተወሳኺ 45,000 ንጡፍ ሰራዊት ክተሰልጥን መደብ ከም ዘለዋ እቲ ኣዛዚ ተወሳኺ ኣሚቱ ኔቶ ዓቕሙ ንምድንፋዕ ኣባል ሃገራት ቁፅሪ ሰራዊተን ክብ ከብላ ፃውዒት ከቕርብ ፀኒሕ ኣሎ ጀርመን ምውሳኽ ቁፅሪ ሰራዊት ጥራይ ዘይኮነ ትውንኖ ፅዋር ብዓይነትን መጠንን ክብ ንምባል ትሰርሕ ከም ዘላ እውን ገሊፃ ኣላ ካቢነ ሚኒስትራት ጀርመን ኣብ ዝሓለፈ ወርሒ ናሓሰ መደብ ሃገራዊ ኣገልግሎት ንምትእታው ንዘቐረበ ንድፊ እማመ ከም ዘፅድቆ ዝዝከር እዩ ድሕሪ ምውላዕ ኩናት ዩክሬን ዝተኸስተ ፀጥታውን ወታደራውን ፀገማት ሃገራት ኤውሮጳ ወታደራዊ ዓቕመን ንምድንፋዕ ይንቀሳቐሳ ምህላውን እዩ ዝሕበር ኣብ ኣውራጃ ካሳይ ዴሞክራሲያዊት ሪፐብሊክ ኮንጎ ዝሓለፈ ሰሙን ዝተኸስተ ሓድሽ መልከፍቲ ሕማም ኢቦላ ብልዑል ናህሪ ይላብዓ ከም ዘሎ ሚኒስትሪ ጥዕናታ ሃገር ኣፍሊጡ እዚ ዝተገልጸ መንግስቲ ኮንጎ ነቲ ሓድሽ መልከፍቲ ኣብ ትሕቲ ቁፅሪ ምእታው ሓያል ፃዕሪ ኣብ ዘካየደሉ ዘሎ እዋን እዩ ኣብ ዝሓለፈ መዓልታት ጥራይ ቁፅሪ ናይቶም በቲ ቫይረስ ከም ተለኹ ዝተረጋገፁ ሰባት ካብ 28 ናብ 68 ከም ዝወሰኸን ናብ ካልእ ከባቢታት ይልሕም ከም ዘሎን ዝሓበረት ሚኒስትሪ በዚ ሓድሽ ተርእዮ ዛጊድ 16 ሰባት ከም ዝሞቱ ኣነፂሮም እቲ ጥዕናዊ ክስተት ብፀጥታዊ ምክንያት ኣብታ ሃገር ተኸሲቱ ንዘሎ ቁልውላው መሊሱ ከጋዶ ከም ዝኽእል ናይ ቀረባ ተዓዘብቲ ይእምቱ ኣብ ዴሞክራሲያዊት ሪፐብሊክ ኮንጎ ድሕሪ 1976 ፈለማ እዋን ኣብ ወሰና ስንፈለግ ዛይር ዝረኣየ ቫይረስ ኢቦላ ሓድሽ ለበዳ ናይቲ ሕማም ክኽሰት እዚ ንመበል 16 ግዜ ምዃኑ ፀብፀባት ይሕብሩ ባይቶ ፀጥታ ሕብራት ሃገራት ነቲ እስራኤል ኣብ ዞባ ማእከላይ ምብራቕ ተካይዶ ዘላ ወታደራዊ ተፃብኦታት ንምክታእ ሓላፍነታዊ ተርኡ ብዘይ ምፅዋቱ ኢራን ወቂሳ ሚኒስትር ጉዳያት ወፃኢ ኢራን ዓባስ ዒራቅጂ ትማል 11 መስከረም ምስ ዋና ፀሓፊ ሕብራት ሃገራት አንቶኒዮ ጉተሬሽ ኣብ ዘካየዱ ናይ ቴሌፎን ዝርርብ እቲ ባይቶ ኣብ ውሽመጥ ጋዛን ዝካየድ ዘሎ ሰብኣዊ ቁልውላው ፀማም እዝኒ ምሃቡ ዘተሓሳስብ ምዃኑ ኣነፂሮም እስራኤል ኣብ ምዕራባዊ ገማግም ተካይዶ ዘይሕጋዊ ህንፀት ስፍራታት ብዝሰፍሐ መልክዑ ተቕፅሎ ብዘላትሉ ባይቶ ፀጥታ ኢዱ ጣሚሩ ይዕዘብ ከም ዘለውን እቲ ኢራናዊ ሚኒስተር ወቂሱ ቀዳማይ ሚኒስትር እስራኤል ቤንያሚን ኔታንያሁ ሃገሩ ኣብ ምዕራባዊ ገማግም ተሃንፆ ስፍራታት ከም ተስፍሖ ብምጥቃስ ፍልስጤም ትበሃል ሃገር ከም ዘይትህሉ ብ11 መስከረም ምንፃሩ ይፍለጥ እዚ ከምዚ ኢሉ እንከሎ ባይቶ ፀጥታ እስራኤል ኣብ ዝሓለፈ ወርሒ ሰነ ብልዕሊ ኢራን ብዘካየደቶ መጥቃዕቲ ብልዕሊኣ ስጉምቲ ብዘይምውሳዱ ንሓላፍነታዊ ተርኡ ዘናእስ ምዃኑ ሚኒስተር ዒራቅጂ ገሊጹ እስራኤል ኣብ ልዕሊ ፍልስጤም ኢራን ሶርያን ሊባኖስን ተካየዱ ወታደራዊ ተፃቦታት ካብ መወዳእታ 2023 ከም ዘስፋሓቶ ዝተቐሱ ፀብፀባት ብሰንኩ ፀጥታ ዞባ ማእከላይ ምብራቕ ኣብ ሓደጋ ይወድቕ ከም ዘሎ የረድኡ
شودن أستا 7.5 بليون دولار زواج وتدرو دقف نيوكرين كم تقبر أفليتا إذا ميسايلات نفرتن زتغلل دقف أبز مزخلت عمتات كم استقبر منيستر مكلخال شودن حبير الله إذا خمزيلن كله أقد داسم زخون هاجرون بولندون تمساسال حاجز تقبر الله متغل منقس شودن قليتهم مجلس منقس شودن تتا مبلغ أوروبا بحفشة نكينات يوكرين دمار فلاي مليسو زخر مخانو وتدرو وين تنتنكيغم دقف هاجرات معراب نيوكرين اتخينات زخفة أنفت كحزن بسلما من قد يعرفن قالوا تاو ترويت أو تكم زليو زقلات فيلبينسن أستراليان أو تادرون تاون مدات كتحقق زاز ختمو سمع كتقبرو خمس جمرة قليتان منسترات مكل خال كلتين هاجرات أبز حلف ورحنا حسب كتمامان إلا فيلبينس أبز كايد وزرب أبتسمع كم زبط حوز فلت كوينو تقوارو كم قدام النتاتو خمس جمرة قليتان اللوام أتسمع سراويت كلتين هاجرات سروع حبارو لمد كايدن وتادرو حبريتاخ لواو تنزخ اليوم بزي كازي تخلتا أو سمع أستراليا أبقزاءات فيلبينس وتادرو معسكرات كدكون زفقد مخانت فليت اللوم كما قال تسمع فيلبينس أستراليا نموداتا زحلف ورحنا حسا حبراو تادراو لمد كم زكايدا ذكريوم أتسمع بقدا إجتا بحردو بچاينا منغو چاينان فيلبينسن زلو متفنان كريرو أبزلو اللوان بمختامو نتوتري مليسو كقادو دو خمس غال يأمات زيناتات مزام أرسال زينا هدق ملكم أمنو زبات السنيك لما عكاب سمد بس بحات أساس عن 5 ميتاويت كم تحرسة تحبيرو أب زوا دوب أب هاجرا مرمرا لعنت من زمزقبو تمهارو شلمات دندن تعديلو أب زوا ماكل أب كرمتاو عرفت استخايدة وفر تمهارو البعت تقمقيمو أب زيناتات وزاي سراويت روسيان بيلاروسن سفيحنا اير مريتن بحرن حبرا وتدراوي لمت جميران جرمن وقترن طوف سراويتها حساب كتشن 20 شعاتن بالعلمي تشح كتعبيو مدب كم زلو أفليتا أب ديمقراطية ريبوبليك كونغو حدش ملكفتي إيبولا بلوع النهري لا باع كم زلو تحبيرو بارك صغركم تعذب تحف شاو زيناتات أبسزازي من الله سلامك تالكم نمسجد مسترف مدباتنا نحذبكم بوغنا